ምሕረት ኣምላኽ ብዙሕ እዩ ኣብ ህይወትና። ሃሌሉያ። ንሎሚ ሒዘ መፅእ ዘለኹ ኣርእስቲ ብመስፈር የሱስ ክርስቶስ መለክዕና ዝብል እዩ። ኢየሱስ ክርስቶስ ጎይታ እዩ። መስፈር የሱስ ክርስቶስ እዩ መለክዕና ዝብል ኣርእስቲ ሒዘ ዘለኹ ብሕቶ ክጅምሮ ደስ ይብለኒ። ናተይ ናትኩም መስፈር መን ይኸውን? ወይ ህይወትና፣ መንፈሳዊ ህይወትናስ ብምንታይ ንልካዕ ንኸውን? ኣነ ንስኻትኩም ምስ መገላገልትና ዶ ነወዳድራ ንኸውን ዋላስ ምስ ኣገልገልትና? ምስ መን ነወዳድራ ንኸውን? ብምንታይ ንልካዕ ንኸውን መንፈሳዊ ህይወትና ወይ ብፅሕናና ወይ ንኸዶ ዘለና ጉዕዞስ ብምንታይ ንልካዕ ንኸውን? ከም ኩላህና ከም ንፈልጦ ንሕና መተዓየይቲ እምበር መወዳድርቲ ኣይኮንናን ኢና። እግዚኣብሔር ከምኡ ገይሩ ኣይፈጠረናን፣ ከምኡ ገይሩ ከዓ ኣብ ቤቱ ኣየቕመጠናን። እንታይ ደኣ መመላለጥቲ ኢና። ኣነ ንሓወይ ፍረ ክወዳደሮ፣ እሱ ንዓይ ክወዳደረኒ፣ ክንበላለጥ ፍቓድ ኣምላኽ ኣይኮነን፣ ኣጸዋዕና ከዓ ኣይኮነን። እግዚኣብሔር ኣምላኽ ግን ነብሲ ወከፍና ንዓና ዝኸውን ጸጋ ኣቐሚጡ። እግዚኣብሔር ኣምላኽ መስፈር እምነት ነብሲ ወከፍ ሰብ ሂብዎ ይብልና። ብዛዕባኡ ግን ኣይኮንኩን ኣነ ክዛረብ ዘለኹ። ብዛዕባ እቲ ኣባና ዘሎ እግዚኣብሔር ኣምላኽ ዝሃበና ውህበት ዘይኮነስ፣ ብዛዕባ ኣምላኽ እግዚኣብሔር ኣብ ንዓና ዝዕቅነሉ መዐቀኒ ኣለና ነብሲ ወከፍና። እግዚኣብሔር ኣምላኽ ዝርእየና ንዓናስ ከመይ ይርእየና ይኸውን? ህይወትናስ ኣብ ቅድሚ ኣምላኽ ከመይ ትምዘን ትኸውን? ቃል ኣምላኽ ከም ዝብለና፣ ነብሲ ወከፍና ኣብ ቅድሚ ፍርዲ ኣምላኽ ክንቀርብ ኢና ይብለና። ብግህዶ ኣኻ ትብል ቃል ኣምላኽ። ስለዚ ነብሲ ወከፍና ክንቀርብ ከለናስ ከመይ ኮይንና ንጸንሕ ንኸውን ኣብ ቅድሚ ኣምላኽ? በዚ ነገር እዚ ክንሓስብ ይደሊ። ስለዚ መለክዕና ንዓና ክርስቶስ እዩ ይብለና ቃል ኣምላኽ እውን። ናብ ምልኣት ሰብኣይ፣ ናብ ምልኣት ክርስቶስ ክንበጽሕ ይብለና። ስለዚ ጎይታ የሱስ ክርስቶስ ምርኮ ማረኸ፣ ነታ ማሕበር ካብ ውህበት ሃበ ክብል ከሎ፣ እዞም ውህበት ዝተዋሃቡ ወንጌላውያን፣ ሃዋርያት፣ ነቢያት፣ ኩሎም መምሃራን እንታይ ይገብሩ? ናብ ምልኣት ሰብኣይ ከብጽሑና ንዓና እዩ ተዋሂበና ይብለና። ስለዚ ነብሲ ወከፍና ንልክዖ ንክርስቶስ ንመስል ኣለና ዶ? ሓወይ ክርስቶስ ይመስል ኣሎ ዶ? ሓፍተይ ክርስቶስ ይመስል ኣሎ ዶ? ኣነ ኸ ክርስቶስ ይመስል ኣለኹ ዶ? እዩ መለክዕና እምበር ምስ ሓወይ ምስ ሓፍተይ ክንወዳደር እዚ መለክዒ ኣይኮነን። ስለዚ ኣብ ቅድሚ ክርስቶስ ተመዚንናስ ከመይ ንኸውን? ተመዚንካስ ይብል ቃል ኣምላኽ ይዛረብ እዩ። ተመዚንካስ ኣብ ቅድሚ ኣምላኽ ፈኺስካ ተረኺብካ እዩ። ተመዚንና ኣብ ቅድሚ ኣምላኽ ሲ ፈኺስና ዶ ንርከብ ንኸውን? ተመዚንና ኣብ ቅድሚ ኣምላኽ ሲ ከቢርና ዶ ንርከብ ንኸውን? እዚ ኣብ ማዕኹም ናብ ሓደርኩ በቲ ቃል ኣምላኽ እናረኣና ከዓ ክንከይድ ኢና። ኢየሱስ ክርስቶስ ጎይታ እዩ። ስለዚ ነብሲ ወከፍና ብመንጽር ናይ ጎይታ ነብስና ክንሪኣን ክንመዝናን ይግባእ። ከመይ ንኸውን ሎሚ ክንምዘን እንከለና? ህይወትና፣ መንፈሳዊ ህይወትና፣ ጉዕዞና፣ ናይ ጸሎት ግዜና፣ ናይ ቃል ግዜና ከመይ እዩ? ነንምዘንስ ከመይ ኮይንና ምስ ተረኸብና? ፈኺስና ዶ ምስ ተረኸብናስ ዋላስ ኣብቲ ሚዛን ገለ ነገር ዘለና ንምዘን ሰባት ክንሃለና? ኢየሱስ ክርስቶስ ጎይታ እዩ። ኣብ ብሉይ ኪዳን ሓደ መለክዒ ነይሮም፣ ነገስታት ብምሉኦም ብዳዊት እዮም ዝልክዑ። ሰናይ ዝገበረ ብመገዲ ዳዊት ዝኸደ፣ ብመገዲ ዳዊት ከይዱ ኢሉ እግዚኣብሔር ይንእዶምን ኣብ መጽሓፍ ህይወት ከዓ ሽሞም ክጽሓፍ ከሎ ከዓ ብኽብሪ ይጽሓፍ እዩ። ካብ መስመር ናይ ዳዊት ዝኸዱ ዝጎደሉ ከዓ እንታይ ይገብርሎም ነይሩ? ካብ ብመገዲ ዳዊት ዘይከደ ነበረ ከዓ ይዝልፎም ነይሩ። ንሪኦ ከለና መጽሓፍ ዜና መዋዕል ብምሉኡ ቀዳማይ ካልኣይ ነገስታት ክንሪኦ ከለና ብምሉኡ ብመገዲ ዳዊት ዝኸዱን ብመገዲ ዳዊት ዘይከዱን እናበለ ይፈላለዩ። እስኪ ሎሚ ብኦም ሓሊፍና ንሕና ኸ ህይወትና ኣብቲ ሓድሽ ኪዳን ወይ ኣብ ሎሚ ዘበን ከመይ ንሪኣ? ጎይታ የሱስ ክርስቶስ ወይ መጽሓፍ ቅዱስ እግዚኣብሔር ኣምላኽ ሂብና ኣሎ። መምሃሪና ኢኻ ተጻሒፉ ዘሎ። እዞም ኣብ ቅድሚ፣ ኣብ ነገስታት ዘለዉ ነገስታት ድሕሪ ዳዊት ዝተንስኡ ብምሉኦም እስኪ ሎሚ ተደይረናዮም ካልእ ግዜ ክንሪኦም ኢና። ግን ከመይ ተመዚኖም እግዚኣብሔር ክመዝኖም ከሎ? እቲ መስፈር ናይ ዳዊት መሊኦሞ ዶ ሓሊፎም? ወላስ ኣጉዲሎሞ ሓሊፎም? ብኡ መሰረት ክንርኢ ኢና። ኩሉ ኣይንበጽሖን ኢና፣ ዓብዩ። ካልእ ግዜ ግን በብክፋል ጌርና ክንርኢ ኢና። ግን ቅድሚ ንዕኡ ምርኣይና ነፍሲ ወከፍና ነብስና፣ ኣእምሮና፣ ሓሳብና ንገዛእ ርእስና ክንጥምት ይደሊ። ከምቲ ቀዲመ ዝበልክዎ ክንወዳደር ኣይኮንና፣ ንሕና ክንተዓየ ክንመላላእ ተለይኮንና፣ ንወዳደር ነገር የብልናን። መንፈሳዊ ነገር ነፍሲ ወከፍና ንሕና ዝኸውን ተዋሂብና ኣሎ። ነፍሲ ወከፍ ሰብ ሕንጻጽ መጎየዪ ኣለዎ ኢለና ኣሎ ሃዋርያ ጳውሎስ። ነፍሲ ወከፍ ሰብ ብሕንጻጽ በቲ ናቱ ዕላማ እዩ ዝጎዪ። ኩሉ ሰብ ከኣ ተዓዊቱ ክወጽእ ይኽእል እዩ ኣብ ክርስትና። ኩላህና ቀዳሞት ክንወጽእ ንኽእል ኢና። ሓደ ጥራይ ኣይኮነን ዝወጽእ ኣብ ክርስትና። ናይ ዓለም ኢልዎ ጎየይቲ ኮኑ ተጻወትቲ ኮኑ ኩሎም እንታይ ዝገብሩ? ነቲ ዓወት ዓስቢ ዓወት መን እዩ ዝወስዳ? ሓደ እዩ ዝወስዳ ኢሎም። ግን ኩሎም ከኣ እንታይ ዝገብሩ? ይጎዩ እዮም። 100 ብጽሑ፣ 200 ብጽሑ፣ 1000 ብጽሑ፣ ብምሎም ይጎዩ እዮም። ግን ካብኣ ዝወስዳ እቲ ዓወት ሓደ እዩ ዝወስዳ። ኣብ ክርስትና ግን ነፍሲ ወከፍና በቲ ግቡእ ሕንጻጽ እንድሕር ከይድና ኩላህና ዕዉታት ኢና። ኣሜን። ኣሜን። ሃሌሉያ። ኣሜን። ኣኽሊል ኣለኒ ኢሉ። ንዓይ ጥራይ ዘይኮነስ ንዓኻትኩም ከማንሲ ኣኽሊል ኣለኩም ኢልና ሃዋርያ ጳውሎስ ክጽሕፍ ከሎ። ስለዚ ናብታ ዓወት ክንጎዪ ብኡ ነፍስና እናረኣና ክንከይድ ክላበወኩም ይደሊ። ከምዚ ይብለና ግብሪ ሃዋርያት እንድሕር ርኢና ብዛዕባ ዳዊት እግዚኣብሔር ኣምላኽ ዝተዛረቦ ወይ ሃዋርያ ኣብ ግብሪ ሃዋርያት ብሓጽር ኣቢሎም ብሉይ ኪዳን ክጽሕፉልና ከለዉ ክገልጽዎ ከለዉ ከምዚ ይብለና። ግብሪ ሃዋርያት 13:22 እንድሕር ከይድና ዳዊት ወዲ እሴይ ኩሉ ፍቓደይ ዝገብር ሰብኣይ እዚ ከም ልበይ ረኸብኩ ኢሉ ኸኣ መስከረሉ ይብለና። ኢየሱስ ክርስቶስ ጎይታ እዩ። ስለዚ ዳዊት እግዚኣብሔር ዝመስከረሉ ንጉስ እዩ ነይሩ። ብፁዕ ኣይኮነን ነይሩ፣ ንፁህ ከም መልኣኽ ክንገብሮ ኣይንኽእልን ኢና። ዳዊት ብዙሕ ድኻማት ነይርዎ። ግን እግዚኣብሔር ብናይ መስፈር ሰብ ክሰፍሮ ከሎ ልቡ ዝመልኣሉ እግዚኣብሔር ወይ እግዚኣብሔር ዝተመስከረሉ ሰብ ንጉስ ከም ዝነበረ ይነግረና። ስለ ዝኾነ እዩ ኸዓ ኩሎም ክርእዮም ከሎ ብመንገዲ ዳዊት ዝኸዱን ብመንገዲ ዳዊት ዘይከዱን ናብ ይፈላለዩ ነይሮም እቶም ነገስታት። ኢየሱስ ክርስቶስ ጎይታ እዩ። ስለዚ ዳዊት ሓደ መስፈሩ ብእግዚኣብሔር ዝተቐመጠሉ ሰብ ነይሩ፣ እግዚኣብሔር ዝመስከረሉ ሰብ ነይሩ። ቀዳማይ ሳሙኤል እንድሕር ከይድና 13:14 ርኢናዮ፣ እሳ እታ ቃል ኣምላኽ እግዚኣብሔር ከም ልቡ ዝበለ ሰብ ደልዩስ ንዕኡ እግዚኣብሔር ኣብ ልዕሊ ህዝቡ ክሾም ገበሮ። ነቢይ ሳሙኤል ንሳኦል መጺኡ ክዛረቦ ከሎ ዝተዛረቦ እዩ እዚ። ንጉስ ሳኦል ኣብ ቅድሚ እግዚኣብሔር ስለ ዝገበረ፣ እግዚኣብሔር ክንዕቆ ከሎ፣ እግዚኣብሔር ካብ መንግስቱ ክሕልዎ ከሎ፣ ሳሙኤል ዝሃቦ እዩ፣ ዝተዛረቦ እዩ እዚ። ስለዚ ንመን ምዃኑ እኳ ኣይተዛረቦን ሽዑ፣ ግን ንዳዊት ምዃኑ ቃል ኣምላኽ ይነግረና ማለት እዩ። እንታይ ኢልዎ? እግዚኣብሔር ከም ልቡ ዝበለ ሰብኣይ ደልዩስ ረኺቡ ከማን እዩ፣ ንዑ ኸኣ ሂብዎ። ስለዚ መንግስቲ እዚኣ ካባኻ ትሕደግ እያ። እዚ ተደይ ትገብር ኔርካ ግን ኢልዎ፣ መንግስትስ ንዘለኣለም ምጸንዐት ኔራ ብኻ ኢልዎ ንሳኦል። ካብኣ ንደሓር ሳኦል ካብ ንግስነት ተኣልዩ። ዋላ እኳ ይነግስ እንተነበረ ኣብቲ ግዜ እቲ ይመላለስ እኳ ተነበረ፣ ግን እግዚኣብሔር ከም ንጉስ ይፈልጦ ኣይነበረን። ስለዚ ካብኣ ንደሓር ንዳዊት ከም ልቢ ዝበሎ እግዚኣብሔር ስለ ዝረኸበ ዳዊት ንጉስ ገይሩ ኣቐሚጥዎ እዩ ኣብ ምድሪ እዚ። ዳዊት ከኣ ብዙሕ ዘበናት ንደቂ እስራኤል ንጉስ ኮይኑ ሓሊፉ፣ ናብ ደቁ እውን ከም ዘሕለፎ ይፈልጥ ኢና ማለት ቃል ኣምላኽ ይነግረና። ኢየሱስ ክርስቶስ ጎይታ እዩ። ስለዚ ዳዊት እንድሕር ርኢናዮ፣ ልቢ ኣምላኽ ዝነበሮ እግዚኣብሔር ዝመስከረሉ ንጉስ ከም ዝነበረ፣ ስለዚ ካብኡ ዝተላዕለ ብምሉኦም ነገስታት እንድሕር ርኢናዮ፣ ብምሉኦም ዳዊት እዮም ዝስፈሩ። ወይ ብመንገዲ ዳዊት እዮም ከይዶም፣ ወይ ካብ መንገዲ ይሮብዓም ዝበሃል ሰብ እዮም ከይዶም። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኣብ ቀዳማይ ነገስታት 12 እንድሕር መጀመርያ ዘላ ጥቕሲ እንድሕር ርኢናያ፣ ብዘሎ እስራኤል ንሮብዓም ከንግሶ ናብ ሴከም ወጺኡ ነበረ እሞ፣ ንሱ ድማ ናብ ሴከም ከደ። ስለዚ የሮብዓም ዝበሃል ክነግስ ጀሚሩ። ኣብ ርእሲ ሰሎሞን ክነግስ ጀሚሩ። ስለዚ ካብዚ ጀሚራ መንግስቲ ናይ ዳዊት ወይ ካብ ዳዊት ናብ ሰሎሞን ዝሰገረት ናብ ክልተ ክትምቀል ጀሚራ። ዳዊት ዝነገዝኣ ዝነበረ እስራኤል 12 ነገድ እያ። ሳኦል ዋላ ዝገዝኣ ዝነበረ፣ ዝነግስላ ዝነበረ 12 ነገድ እያ። ኣብ ሰሎሞን ምስ በጽሐት ግን ናብ ክልተ ክትክፈል ከላ ኢና ንሪኣ። ሰሎሞን ክልተ ነገስቲ ጥራይ ተሪፉ፣ እቶም 10 ነገድ ግን ናብ የሮብዓም ክኸዱ ከለዉ ኢና ንሪኦ። ስለዚ እዚ ክገብር ከሎ እግዚኣብሔር ሰሎሞን ብፍቓድ ኣምላኽ ብመገዲ ዳዊት ስለ ዘይከደ እዩ። ካብ መጀመርያ ግን ሰሎሞን ፍቓድ ኣምላኽ ይኸይድ ነይሩ እዩ። እታ መንግስቲ ከዓ ኣጽኒዕሉ ነይሩ እዩ እግዚኣብሔር። ይመላለስ ነይሩ እዩ። ድሓር ግን ኣንስቲ ምስ ኣብዝሐ ካብቲ ሓሳብ ኣምላኽ እንዳወፀ እንዳወፀ ክኸይድ ከሎ እንታይ ገይሩ እግዚኣብሔር ነታ መንግስቲ ክመቓላ ከሎ ክሕድጎ ከሎ ንርኢ። ስለዚ ሰሎሞን ብመገዲ ኣቦኡ ዳዊት ዘይከደ ሰብ እዩ። ካብ ምብዛሕ ኣንስቲ ዘብዝሖ ነፍሲ ወከፈን ነናተን ጣዖት ሒዘን ብምምጻእ ኣብቲ ምድሪ ጣዖት መሊኡ። ንሓደ ኣምላኽ ክመልኽ ዝግብኦ እቲ ምድሪ ህዝቢ ንብዙሓት ኣማልኽቲ ከምልኽ ጀሚሩ። ስለዚ እታ መንግስቲ ክትፈርስ ጀሚራ። እግዚኣብሔር ኣምላኽ ከዓ ንግስታት ክገብር ጀሚሩ። ኣብ ሓንቲ ሃገር ካብ መጀመርያ ዘይተፈለየት ምድሪ፣ ኣብ ምድሪ ስደታ ዋላ ኣብ ግብፂ ከማ ዘይተፈለየት ምድሪ፣ ኣብ እቲ ዘውረሰ ምድሪ እንትመፁ ግን ክባላሾ፣ ኣብ ዳዊት ምስ በፅሐት፣ ኣብ ውሉዱ ምስ በፅሐት ግን ክባላሾ ጀሚሩ። ስለዚ በዚ ነገር እዚ ነፍስና እስኪ ንሕሰብ። ካብ ህይወትና ሓሊፍና ከዓ ኣብ ውሉድና እስኪ ንሕሰብ። ዳዊት ብዘበኑ ንእግዚኣብሔር ዘገልገለ ሰብ እዩ። ልቢ ኣምላኽ ዝነበረ ሰብ እዩ። ኣጽኒዕዋ ነታ መንግስቲ ናብ ወዱ ዘሕለፈ ሰብ እዩ። ወዱ ግን ዝውህዱ ዘይከደ ሰብ እዩ። ኣባና ብዝግባእ ዓይና ኣብ ውሉድና እውን ብግባእ ደዓይ እንድሕር ክህልወና ክኸውን ኮይኑስ እንታይ እዩ ክስምዓና? ዳዊት ከመይ እዩ ዝተሰምዖ እዚ ነገር እዚ ክኸውን? ህይወትናስ በዚ ነገር እዚ እናሓሰብና እንታይ እዩ? ስለዚ ኢና መወዳድርቲ ኣይኮንናን ዘለና። ኩሉ ነፍሲ ወከፍና ነንሃና ዝሓተና እግዚኣብሔር ኣሎ፣ ነንሃና ጽባቐ ኣለና፣ ነንሃና ዝሃበና እግዚኣብሔር ኣሎ። ስለዚ ንኩሉ ግዜ ነብስና ክንጥምት እየ ዝደሊ ዘለኹ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እዞም ነገስታት እዚኣቶም ክፍለዩ እንከለዉ ወይ እግዚኣብሔር ኣምላኽ ነዛ መንግስቲ ክፈሊ እንከሎ ባህ ኢልዎ ነገር ዝገብሮ ነገር ኣይኮነን እዩ። እግዚኣብሔር ናብ ሓደ ነገር ከምፅእ እዩ ዝደሊ። እግዚኣብሔር ናብ ፍቕሪ ከምፃና እዩ ዝደሊ። እግዚኣብሔር ናብ ሓድነት ከምፅኦም እዩ ዝደሊ። ንዓና እውን ከምኡ እዩ ዝደሊ። ግን የሮብዓም እንድሕር ርኢናዮ እግዚኣብሔር ባዕሉ ሂብዎ ከሎ እቲ መንግስቲ ሲ ንሱ ከማን ንባዕሉ እንታይ ይገብር? ክዓልብ ከሎ ኣብ እግዚኣብሔር ከዓ እናእርዮ። ስለዚ ኩሎም እቶም ብመገዲ ዳዊት ዘይከዱ ብመንገዲ የሮብዓም ከዓ ክዝኸዱ ኢሉ ከዓ ይብል። ሕጂ በዘን እዚ ክልተ መለክዒ ኣብ እግዚኣብሔር የቐምጥ ኣብ መፅሓፍ ነገስት እንድሕር ርኢና። እቶም ቁኑዓት ዝኸዱ ብመገዲ ዳዊት ከዱ ወይ ከዓ ብመገዲ ዳዊት ከይዱ ኢሉ ይምስክረሎም። እቶም ብመገዲ ዳዊት ዘይከዱ ግን ብመገዲ የሮብዓም ከዓ ክኸዱ ኢሉ ዝምስክረሎም። ስለዚ ዝተፈላለዩ ነገስታት እዮም ነይሮም ኣብ ምድሪ እስራኤል። ብዙሓት ነገስታት ነጊሶም። ካብዞም ብዙሓት እቶም ዝወሓዱ እዮም ብመገዲ ዳዊት ከይዶም። እቶም ዝበዝሑ ብመገዲ የሮብዓም ከይዶም። ስለዚ ክልተ መስፈሪ ኣሎ ኣብ ብሉይ ኪዳን ነገስታት ዝሰፈረሉ እግዚኣብሔር። ንዕኦም ከዓኒ መገዲ ክልቲኦም ዝመርሑ። ዳዊት ከም ልቢ ዝተባህለን እቲ ዝተፈላለየ የሮብዓምን ማለት እዩ። የሮብዓም እንታይ እዩ ገይሩ? የሮብዓም እግዚኣብሔር ኣምላኽ ምስ ሃቦ ሓደ ነገር እዩ ሓሲቡ። ኩሉ ነገር ምስ ተስለጠሉ እግዚኣብሔር እንታይ እዩ ገይሩ? እዛ መንግስቲ ሕጂ እውን ናብ ወዲ ዳዊት ክትምለስ እያ ኢሉ ሲ ከም ዝሓሰበሎም ከም ዝደንገጸሎም መሲሉ እንታይ ገይሩ? ኣብ ቤቴልን ኣብ ዳንን ኣማልኽቲ ገይሩ። ናብ የሩሳሌም ምኻድ ይበዝሓኩም ኣሎ፣ ይነውሓኩም ኣሎ እሞኒ ኣነ ኣማልኽቲ ክገብረልኩም። እቶም ካብ ግብፂ ዘደይብኹም ኣማልኽቲ እዚኣቶም ኢሉስ ኣማልኽቲ ገይሩ። ናብ ንግስነት ዘምፅኦ እግዚኣብሔር እዩ። ልክዕ ከም ዳዊት እዩ ናብ ንግስነት ኣምፂኦም ዝነበሩ። ግን ከዓ ባዕሉ ከዓ ካልእ ሓሳብ ይሓስብ። ስለዚ ነታ ምድሪ እሱ መሊሱ ኣባላሽዋ። ግን ሓሳብ ኣምላኽ እንጂ ኣብ ጌጋ ድዩ ኣብዚ? ሓሳብ ኣምላኽ ጌጋ ኣይኮነን። ሓሳብ ኣምላኽ ኩሉ ፍቓድ ኣምላኽ ሰናይ ደሓን ጽቡቕ እዩ። ኣባና ምስ መፀ ኢና ነባላሽዎ እምበር ኣምላኽ ከም ነባላሽዎ ንፈልጥ ኣይኮነን ዝበሃል። እግዚኣብሔር ኣምላኽ ከም ንዓዪ ፈሊጡ እዩ ዝበና፣ ጸጋ ይህበና ንኹሉ ዝኸውን ግን ኣባና እዩ ዝበላሸው። በዚ ኣምላኽ ኣይሕተትን እዩ። የሮብዓም ዝገበሮ ኣምላኽ ኣይሕተትን እዩ። ወላ ኣብ ሳኦል ዝገበሮ እግዚኣብሔር እዩ ንሳኦል ናብ ንግስነት ኣምፂዎ። ሳኦል ብዝገበሮ ግን ኣምላኽ ይሕተኒ፣ ሳኦል እዩ ተሓቲቱ። ንኣምላኽ እውን ክውንጅሎ ዝኽእል ኣይኮነን እዩ ሳኦል። እቲ ዝተባህለ ገይሩ ነይሩ ዝኸውን። በቲ ነቢ ሳሙኤል ዝመፀሉ ግዜ ተፀቢዩ ነይሩ እንተዝኸውን መንግስቱ ንዘለኣለም ፀኒዓ ምነበረት። ዳዊት ዘተንስእ ምኽንያት እውን ኣይነበሮን እግዚኣብሔር። ኢየሱስ ክርስቶስ ጎይታ እዩ። ቀዳማይ ነገስታት ምዕራፍ 3 እንድሕር ኢና፣ ሰሎሞን ኣብ መጀመርያ ንእግዚኣብሔር ኣዝዩ ዝፈትዎ ብሕግታት ናይ ኣቦኡ ዝመላለስ ሰብ እዩ ነይሩ። ከምዚ ይብለና፣ ሰሎሞን ድማ ንእግዚኣብሔር ፈተዎ እሞ ብሕግታት ኣቦኡ ዳዊት ከደ፣ ኣብ በረኽቲ ግዳን ይስምዕን ይጠዓጥንን ነበረ። መጀመርያ ሰሎሞን ዝገበሮ ንእግዚኣብሔር ፈተዎ። ክርስትና ግን ምጅማር ኣይኮነን። ኩሉ ግዜ ክርስትና መወዳእታ ክትፅበቅ። ብዙሓት ኢና ንጅምር ኣብ ኣገልግሎት፣ ብዙሓት ኢና ንጅምር ኣብ መዘምራን፣ ብዙሓት ኢና ንጅምር ኣብ ዲያቆናት፣ ንውድእ ግን ብዙሓት ኢና። ኣብ ኩሉ፣ ከም ሓበሻ ብፍላይ፣ ኣብ ኩሉ ዋላ እቲ ስጋዊ ኣገልግሎት ንኣርኣዮ ህይወት። ስፖርት ዋላ ጀሚርና ንሰሙን ኢና ንገብሮ። ኣይንቐፅልን። ዝኾነ ናይ ጥዕና ነገር ንገብሮ ኣይንቐፅልን። እዚ ንነብረሎም ዘለና ምድሪ እንድሕር ኢኹም፣ ሰዓት 2 ክሓልፍ እንድሕር ኢኻ ሓደ ሰብ ክጎይ፣ ኩሉ ግዜ ሰዓት 2 ይሓልፍ ኣሎ። ዋላ በረድ ይሃል፣ ዋላ ማይ ይሃል። ንሕና ማይ ኣተሊ፣ ማይ ኣሊ ኢና ነቋርፆ። ዋላ ኣብቲ መንፈሳዊ ነገር ከም ሓበሻ ንጅምሮ ነገር ኣሎ። ክንደይ ግዜ ጸሎት ተጀሚሩ ኣሎ ኣብዚ ማሕበር? ክንደይ ግዜ ጸሎት ሓዳር ንጎይ ነይሩ? ደው ኣብሎ ዝበለና ሰብ ነይሩ ድዩ? ባዕልና ኢና ንድውሎ። ንምጅማር ቀዳሞት ኢና፣ ንምቁራጽ ከዓ ቀዳሞት ኢና። ክርስትና ግን መጀመርታ ኣይኮነን፣ መወዳእታ እዩ እቲ ቀንዲ ነገር። ኩሉ ጉዕዞ፣ ዋላ ናይ ስጋ ጉዕዞ፣ እቲ መወዳእታኻ እንተደይ ጸቢቑ፣ ጀሚርካ ተማሂርካ እንድሕር ደይ ትውድኦ ዋላ ሓደ ነገር፣ ንሱ እዩ ማለት እዩ። ስለዚ ብፍላይ ኣብ ክርስትና ጉዕዞና መወዳእታና ክጽብቕ ክንጽዕር ኣለና። ኢየሱስ ክርስቶስ ጎይታ እዩ። ስለዚ ሰሎሞን ንእግዚኣብሔር ፈተዎ፣ ብሕግታት ኣቦኡ ተመላሊሱ፣ ግን ኣይፈጸሞን። ድኹም ዝኾነ ጉዕዞ ጀሚሩ። ካብ ዝኸፍአ ናብ ዝኸፍአ ክኸይድ ጀሚሩ። ከምቲ ዝጀመሮ፣ ከምቲ ናብ ንግስነት ዘምጽኦ እግዚኣብሔር፣ ከምኡ ክመላለስ ኣይደለየን፣ ኣይከኣለን። ብኡ ገይሩ ክደክም፣ ክጠፍእ ጀሚሩ ማለት እዩ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ኣቐሚጥና ኣሎ። ሕጂ እውን ኣብዚ ቤት ነፍሲ ወከፍና ኣቐሚጥና ኣሎ። ገለና ብዲያቆናት፣ ገለ መዘምራን፣ ገለ ናይ ቃል፣ ነፍሲ ወከፍና ብሓላፍነት ኣለና ኢና። ከመይ ንዋፅኦ ንህሉ? ኣነ ንስኻትኩም ከመይ ንኸይድ? ብሓቂ ዶ ፍቕሪ ኣምላኽ ደሪኸና ንገብሮ ኣለና? ንፈጸምቱ ከመይ ንኸውን? ክተግሃሉ ይግባእ ኣሕዋት። ኢየሱስ ክርስቶስ ጎይታ እዩ። እታ ኣርእስቲ እዚኣ ከይሃለየት እየ ግን ከብሎ ደልየ፣ ክመልሶ ደልየ። ንኻልእ ግዜ ክርእዮ፣ ምኽንያቱ ገፊሕ ስለ ዝኾነ። ኢየሱስ ክርስቶስ ጎይታ እዩ። ስለዚ እንታይ ክብል ደልየ ዘለኹ፣ ብሰንኪ ሸለልትነት ናይዞም ክልተ መራሕቲ የሮብዓምን ሰሎሞንን ንግስታት፣ መንግስታት ክፈርስ ጀሚሩ። ዳዊት ከምታ ዝተቐበላ እታ መንግስቲ ናብ ዳዊት፣ ናብ ወዱ ሰሎሞን ኣረኪብዋ ሓሊፉ እዩ። ከምቲ ዝግብኦ እግዚኣብሔር፣ 100 ካብ 100 እኳ ተዘይበልና፣ ከምቲ እግዚኣብሔር ንሰባት ክቕበልና ዘለዎ። ምኽንያቱ ኢልና ኣሎ፣ እግዚኣብሔር ጽድቅና ጽድቂ፣ ጨርቂ እዩ ዝበሎ። ምልኣት ዘለና ሰባት ኣይኮንናን ኢና። እግዚኣብሔር ኣምላኽ ካብ ዘለዎ ጸጋ ዋላ ተሃበና፣ ምሉኣት ኮይንና ንመላለስ ሰባት ግን ኣይኮነን። ኩሉ ድኻም ንሓልፍ ኢና። ወላ ኣቡና ኣብርሃም ተራናይ ብዙሕ ድኻም ዝሓለፈ ሰብ እዩ። ግን ኣብቲ ድኻሙ ንእግዚኣብሔር ኣስሚሩ ዝሓለፈ ሰብ እዩ። እግዚኣብሔር ተመዚኑስ ብእግዚኣብሔር ዓስቢ ዝረኸበ ሰብ እዩ። ኩሎም ኣብ ናይ መጽሓፍ ኣቦታት ማለት እዩ። ስለዚ 100 ካብ 100 ብፁዓን ክንከውን ኣይንኽእልን፣ መመላእኽቲ ይኮና ሰባት ኢና። ግን ከዓ እግዚኣብሔር ንዕግቦ፣ እግዚኣብሔር ስባና ዝዓጅቦ ክንከውን ይግባኣና እዩ። ካባይ ሙሉእ ነገር ክትጽበዩ ትኽእሉ ኢኹም፣ ካባኹም ሙሉእ ነገር ኣይጽበን እየ። ግን እግዚኣብሔር ሲ መዚኑስ ካባናስ ገለ ነገር ግራማት ይረክብ ዶ ይኸውን? ተመዚንናስ ገለ ነገር ንጠቅም ዶ? ከም ኢልዎ ኣሎ ኣብ ጢሞቴዎስ ዘይኮነ ንበዓል ቤት ንጠቅም ዓኻ ክብሪ፣ ንእግዚኣብሔር እንጠቅም ዓኻ ክብሪ ዶ ንኸውን ኣለና? እንተ ብሒደት እንተ ብብዙሕ፣ እንተ ብድኻም እንተ ብብርትዕ ሲ ንእግዚኣብሔር ሲ ንበረኸት ዶ ንኾን ኣለና? እግዚኣብሔር ሲ ብኣና ሓሊፉ ይኸብር ዶ ኣሎ? ኣብ መዛኑና፣ ኣብ ማእኸልና፣ ኣብ ውሉድና፣ ኣብ ቤትና እግዚኣብሔር ሲ ነኽብሮ ዶ ኣለና? ብኣናስ ገለ ነገር ሲ ይረክብ ዶ ኣሎ? ዓሌትናስ ንዓና ክርእዩ ከለዉ፣ ኣሕዋትና መዛኑና ክርእዩ ከለዉ ሲ ኣብዚ ዘለናዮስ መንፈሳውያን ኢና፣ መንፈሳውያን ከም ንበሃል ከምኡ ኢና ማለት ንስና ንቆርፃ፣ ከምኡ ኢኻ ሰብ ዝርእየና ዘሎ። ግን ከምኡ ንርኢ ኣለና። ኣብ ቅድሚ ሰብ ዋላስ እዛ ክምስክረና ይኽእል ዶ? ንኣምላኽ ነው ንግደፎ። መገላገልትናስ ከምኡ ዶ ይምስክሩልና? ገለ ዘይብልና ክንከውን ኣይግባን። ጳውሎስ ክጽሕፍ ከሎ ንቲቶስ ከም ኢልዎ ኣሎ፣ እተን ኣንስትስ ኢልዎ፣ እተን ዓበይቲ ነተን ንኣሽቱ ምእንቲ ከለብመን። ለባማት ሰባት ክንከውን ዘለና ነገር ዝወሃብ ነገር ክህልወና። ጎይታ ሓደ ግዜ ጠሚ ናብታ በለስ ምስ ከዳሲ ዋላ ሓደ ነገር ፍረ ዘይረኸበላ። ጎይታ ኢዱ ሰዲሱ ገለ ነገር ዝቕንጠብ ዘይብልና ዶ ንኸውን? እዞም ነገስታት እዚኣቶም እግዚኣብሔር ኣብ ንግስትነት ኣምፂእዎም እዩ ንሰሎሞን የሮብዓም። ነቲ 10 ነገድ ሂቦ ነታ ክልተ ነገድ ሂቦ። ካብዚኦም ዝመርሓ ሓደ ዝቕንጠብ ኣይረኸበን እግዚኣብሔር። ስለዚ ነፍሲ ወከፍና ብክርስቶስ ኢና ንልካዕ። ነፍስና ከዓ ብዓይኒ ንክርስቶስ ክንመስል ኢና ተፀዊዕና። ንሓደ ዘይኮናስ ንክርስቶስ ክንመስል፣ ናብ ምልኣት እኹል ሰብኣይ ክንበፅሕ ኢና ተፀዊዕና እሞ ንበፅሕ ዘለና። እቲ መስፈሪናስ ክርስቶስ እዩ። ከምቲ ናይ ብሉይ ኪዳን ነገስታት ብዳዊት ዝስፈሩ ነበሩ፣ ኣነ ንስኻትኩም ከዓ መስፈሪና ክርስቶስ እዩ። ሰባት ኣይኮኑን መስፈሪና፣ ኣገልገልትና ኣይኮኑን መስፈሪና፣ መዛኑና ኣይኮኑን መስፈሪና፣ ደቂ ገዛውትና ኣይኮኑን መስፈሪና። መስፈሪና ክርስቶስ እዩ። እቶ ክርስቶስ ኣምላኽ እዩ፣ ኣምላኽን ሰብን እዩ። ክርስቶስ ሙሉእ ኮይኑ ኣብዚ ምድሪ ተመላሊሱ፣ ከም ሰብ ክመላለስ ከሎ። ስለዚ ክንልካዕ እንድሕር ኮይና እግዚኣብሔር ናብኡ እዩ ዘለክዓና እምበር በትን በትን ኣይኮነን። ስለዚ ነንሕድና ኣይንወዳደር፣ ግን ንኣምላኽ ክነስምረሉ እዩ። ኢየሱስ ክርስቶስ ጎይታ እዩ። በዚ ክውድእ ሎማዓንቲ ኣብ ዝመጽእ ግን እቶም ነገስታት እንታይ ይመስሉ፣ ክንደይ ነገስታት ነጊሶም ነይሮም ኣብቲ ምድሪ፣ መን ኢኸ ብመገዲ ዳዊት ከይዱ ተመስኪሩሉ፣ መን ኢኸ ብመገዲ የሮብዓም ከይዱ ተመስኪሩሉ፣ እግዚኣብሔር ዘሊፍዎ ክንሪኦ ኢና። ኣብ ዘበንና በዚ ግዜ ዝሓልፍ ዘሎ ነገስታት ኣብ ምድሪ ብዙሓት እዮም። ኣብ ቤት ኣምላኽ እንሓልፍ ዘለና ኸዓ እግዚኣብሔር ግን ልዕሊ ኩሉ ኣብ ቤት ኣምላኽ እንሓልፎ ሰባት እዩ ዘገድሶ። እንታ ቤቱ እንመርሕን እነገልግልን ዘለና፣ እንግልገልን ዘለና ነገድሶ ኢና። እቲ ብቕዓትናስ የገድሶ እዩ እግዚኣብሔር ኣምላኽ። እቲ ጽባቐናስ የገድሶ እዩ እግዚኣብሔር ኣምላኽ። ንኣምላኽ እነስምር ሰባት ክንከውን መታን እግዚኣብሔር ከዓ ዝመስከረልና። እግዚኣብሔር ኣንታ እሙን ባርያይ ኢሉ ዝመስከረሉ እሞ ኣንታ እሙን ባርያ እንበሃል ዶ ንኸውን? እግዚኣብሔር ከምኡ ዶ ይምስክረልና ይኸውን? እዚ ንሓስብና ብዙ ክንቀኒ ኢና። ኣብ ዝመጽእ ከም ፍቓድ ኣምላኽ፣ ኣምላኽ ከም ዝረዳእና፣ እንተዝቐመጽ ዘሎ ቀዳም፣ እንተድሕሪኡ ዘሎ፣ ምስ ኣሕዋተይ ተዘራሪብና ክንጽሊ ኢና ማለት እዩ። ኢየሱስ ክርስቶስ ጎይታ እዩ። እስኪ ክንጽሊ ኢና። ነብስና ሕጂ እውን እንዳረኣና፣ ነብስና እንዳወከልና፣